ሰዓት 9 ኮይኑ ዜናዊ መሰናዶና ንፍልም ኣሉና። ዝኸበርኩም ተዓዘብትና ከመይ ተምስዩን? ሎም ሰንበት 26 ጥሪ 2025 ዝተዳለወ ዜናታት ውሽጥን ወፃን ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድም ሰዓትኩም ጸንሕ ሚካኤል ሓድጉ። ፈለማ ግን ብቀንዲ ነጥብታቱ ፍልም። ጽምብል ስርዓተ ሲመት ሻድሻይ ፓትርያርክ ኦርቶዶክስ ተዋህዶ ቤተ ክርስቲያን ኤርትራ ሎሚ ተፈጺሙ። ሚኒስትሪ ምክልኻል ንብሉጻት ስፖርታውያን ክለብ ደንደን ዓመት 2024 ሸሊሙ። ኣብ ዞባ ዓንሰባ ቀረብ ውሑስ ማይ ንምርግጋጽ ብውህደት ይስራሕ ኣሎ። ኣብ ዜናታት ወጻኢ፣ ኣብ 2024 መጠን መሸጣ ኣጽዋር ኣሜሪካ ክብረ ወሰን ናብ ዝሓዘ ደረጃ ከም ዝደየበ ተሓቢሩ። ሰሜን ኮርያ ሎም 26 ጥሪ ፈተነ ስትራቴጂካዊ ክሩዝ ሚሳይላት ኣካይዳ። መንግስቲ ዲሞክራሲያዊ ሪፓብሊክ ኮንጎ ዲፕሎማሰኛታቱ ካብ ሩዋንዳ ከም ዝሰሓበ ብወግዒ ኣፍሊጡ። ዝርዝር ዜና። ጽምብል ስርዓተ ሲመት ሻድሻይ ፓትርያርክ ኦርቶዶክስ ተዋህዶ ቤተ ክርስቲያን ኤርትራ ሎሚ ብልዑል ማዕረግ ተፈጺሙ። ጋዜጠኛ ሳሙኤል ሃብተ ሚካኤል ነቲ ስነ ስርዓት ተኸታቲሉ ዘዳለዎ ጸብጻብ ዮናስ ኣብርሃም ከቕርቦ እዩ። ጽምብል ስርዓተ ሲመት ወጸሎተ ተቀብኦ ብፁዕ ወቅዱስ ኣቡነ ባሲልዮስ ቀዳማዊ ሻድሻይ ፓትርያርክ ወርእሰ ሊቃነ ጳጳሳት ኦርቶዶክስ ተዋህዶ ቤተ ክርስቲያን ኤርትራ ሎሚ ሰንበት 26 ጥሪ ኣብ ርእሰ ኣድባራት ደብረ ጽዮን ቅድስቲ ማርያም ቤተ ክርስቲያን ኣስመራ ብልዑል ማዕርግ ተፈጺሙ። ኣብቲ ብሰልፊ ውሉደ ክህነትን ተምሃሮ መንእሰያት ትምህርቲ ሰንበትን ዝተሰነየ ስርዓት፣ ፕሬዚደንት ኢሳያስ ኣፈወርቂ፣ ሚኒስተራት ዝርከብዎም ላዕለዎት ሰበ ስልጣን መንግስትን ግንባርን፣ ሊቃነ ጳጳሳትን ጳጳሳትን፣ መራሕቲ ሃይማኖት ኤርትራ፣ ላዕለዎት መራሕትን ተወከልትን፣ ኣባል ጽባሓውያት ማለት ኦሪየንታል ኣብያተ ክርስቲያን፣ ኣምባሳደራትን ዲፕሎማሰኛታትን፣ ከምኡውን ኣበምኔታት ገዳማት ኤርትራ፣ ተወከልቲ ሃገረ ስብከታት ውሽጢ ሃገርን ወጻእን፣ ሊቃነ መናብርት ሃገረ ስብከት ኣስመራ፣ ከምኡውን ምእመናንን ምእመናትን ተረኺቦም ነይሮም። ኣብቲ ኣጋጣሚ ብመሪሕነት ቅዱስ ሲኖዶስ ኦርቶዶክስ ተዋህዶ ቤተ ክርስቲያን ኤርትራ ስርዓተ ሲመት ወጸሎተ ተቀብኦ ብፁዕ ኣቡነ ባሲልዮስ ምስ ተኻየደ፣ ሓጺር ታሪኽ ህይወት ብፁዕነቶም ተነቢቡ። ላዕለዎት መራሕትን ተወከልትን፣ ኣባል ጸባሓውያት ማለት ኦሪየንታል ኣብያተ ክርስቲያን፣ ከምኡውን ሓለፍቲ ዓለማውን ዞባውን ናይ ክርስትና ውድባት ዝርከብዎም ናይ ክብሪ ዕዱማት ድማ ንኣብያተ ክርስቲያኖም ብምውካል ጸሎት ድሕሪ ምዕራግ መስቀል ቅዱስነቶም እናተሳለሙ ሰናይ ምንዮቶም ገሊጾም። ኣብ መወዳእታ ጸሎተ ቅዳሴ ብመሪሕነት ብፁዕ ወቅዱስ ኣቡነ ባሲልዮስ ቀዳማዊ ተፈጺሙ። ጸሎተ ቡራኬ ምስ ተዋህበ፣ ቅዱስነቶም ካብ ርእሰ ኣድባራት ደብረ ጽዮን ቅድስቲ ማርያም ቤተ ክርስቲያን ብልዑል ማዕርግ ናብ ቤት ጽሕፈት መንበረ ፓትርያርክ ኣምሪሖም። ኣብቲ ጽምብል ላዕለዎት መራሕትን ተወከልትን ኣባል ጸባሓውያት ኣሓት ቤተ ክርስቲያን ማለት ግብጺ፣ ሩስያ፣ ግሪኽ፣ ህንዲ፣ ሶርያን ኣርሜንያን፣ ከምኡውን ቤት ምኽሪ ኣብያተ ክርስቲያን ዓለም፣ ቤት ምኽሪ ኣብያተ ክርስቲያን መላእ ኣፍሪቃን ቤት ምኽሪ ኣብያተ ክርስቲያን ምብራቕ ኣፍሪቃን ዓበይቲ ቀላያትን ከም ተሳተፉ ኣብ መንበረ ፓትርያርክ ሓላፊ ዝምድናታት ወጻእን ፕሮቶኮላዊ ጉዳያትን ቀሺ በረኸት ኪዳነ ገሊጾም። ጓሳ ኣቦ ንምርካብ፣ መራሒ ንምርካብ ዝተኻየደ ጽምብል ስለ ዝኾነ፣ እዚ ዓይነት ዓብዪ ትርጉም ናይ ጓሳን ጉስነትን ዝሓዘ በዓል እዩ። ስለዚ ንኹሉ ህዝበ ክርስትያን ኣገዳሲ፣ ንኹሉ ሃገር ኣገዳሲ፣ ንህዝቢ ኤርትራ ድማ እንቋዕ ሓጎሰካ ክብል እፈቱ። ዋና ኣመሓዳሪ መንበረ ፓትርያርክ ኦርቶዶክስ ተዋህዶ ቤተ ክርስትያን ኤርትራ ኮይኖም ከገልግሉ ዝጸንሑ ሊቀ ጳጳስ ብፁዕ ኣቡነ ባሲልዮስ፣ ብመሰረት ውሳኔ ቅዱስ ሲኖዶስን ልሙድ ሕግታት ቅድስቲ ቤተ ክርስትያንን፣ ብ9 ታሕሳስ 2024 ኣብ ዝተኻየደ ጉባኤ፣ ሻድሻይ ፓትርያርክ ኮይኖም ከም እተመርጹ ዝዝከር እዩ። ሓምሻይ ፓትርያርክ ወርእሰ ሊቃነ ጳጳሳት ኦርቶዶክስ ተዋህዶ ቤተ ክርስትያን ኤርትራ ዝነበሩ ብፁዕ ወቅዱስ ኣቡነ ቄርሎስ፣ ብ2 ታሕሳስ 2022 ኣብ መበል 96 ዓመት ዕድሚኦም እዮም ብሕማም ዓሪፎም። ናብ ካልእ ዜና ምስ ንሰግር፣ ሚኒስትሪ ምክልኻል ኣብ 2024 ኣብ ኩሉ ዓይነታት ስፖርት ብሉጻት ኮይኖም ዝተረቑሑ ሸውዓተ ደቂ ኣንስትዮ ዝርከቦም 11 ስፖርታውያን፣ ሓደ ኣሰልጣንን ክልተ ደገፍትን ክለብ ደንደን ትማሊ 25 ጥሪ ሸሊሙ። ግዜያዊ ሓላፊ መኮነን ሓበሬታን ጎስጓስን ሚኒስትሪ ምክልኻል ሜጀር ፍስሃየ ተኽላይ ኣብ ዘስምዖ ቃል፣ እቲ መደብ ንሳልሳይ ግዜኡ ይካየድ ከም ዘሎ ብምጥቃስ፣ ንሽልማት ዝበቕዑ ኣብ ኩዕሶ እግሪ፣ ኣትሌቲክስ፣ ቅድድም ብሽክለታን ኩዕሶ ሰኪዔትን ብሉጽ ብቕዓት ዘንጸባረቑ ምዃኖም ሓቢሩ። ተሸለምቲ ካብ ኩዕሶ እግሪ ሰለስተ፣ ካብ ኣትሌቲክስ ኣርባዕተ፣ ካብ ቅድድም ብሽክለታ ሰለስተ፣ ካብ ኩዕሶ ሰኪዔት ድማ ሓንቲ ተጻዋቲትን ሓደ ኣሰልጣንን እዮም። ኣብ መወዳእታ ሓለቓ ጠቕላሊ ስታፍ ሚኒስትሪ ምክልኻል ጀነራል ፊሊጶስ ወልደዮሃንስ ንዕዉታት ገንዘባዊ ሽልማትን ወረቐት ምስክርን ክዕድል እንከሎ፣ ኣብ 2024 ክለብ ስፖርት ደንደን ዝተዓወተቶ 14 ዋንጫ ተረኪቡ። ንሽልማት ካብ ዝበቕዑ ስፖርታውያን ንኤሪና ኣብ ዝሃቦ ሓበሬታ፣ እቲ ናይ ምትብባዕ መደብ ኪኖ ሃገራውን ዞባውን ውድድራት ናብ ኣህጉራዊ ዓወት ኣተኲሮም ክሰርሑ ድርኺት ከም ዝፈጥረሎም ብምጥቃስ፣ ንዝግበረሎም ልዑል ደገፍ ምስጋና ኣቕሪቦም። ኣብ ዞባ ዓንሰባ ቀረብ ውሑስ ማይ ንምርግጋጽ ብውህደት ህዝብን ዝተፈላለያ ኣካላትን ዝተፈላለያ መደባት ይትግበር ኣሎ። ወኪል ኤሪና ሃብተ ገርግሽ ተስፋማርያም ዘዳለዎ ጸብጻብ ኣብርሃም ዓንደማርያም ከቕርቦ እዩ። ኣብ ዞባ ዓንሰባ ምንጪ ጽሩይን ውሑስን ዝስተ ማይ ንምርግጋጽ፣ ጨንፈር ማይ ምስ ምምሕዳር ዞባ፣ ክፍሊ ሃብቲ ማይን ህዝብን ተወሃሂዱ ውጽኢታዊ መደባት ይዓምም ከም ዘሎ ተሓቢሩ። ሓላፊ እቲ ጨንፈር ኣቶ ዘርአ ወልደትንሳኤ፣ 2024 ከም ቀዳማይ ዕማም ተወሲዱ ዝተሰርሓሉ ህንጸት ሓደሽቲ ፕሮጀክትታት ኣብ ትሽዓተ ዓድታት ምዃኑ ብምጥቃስ፣ ከም ውጽኢቱ ናይ ሃበሮ ጸሊምን ሃበሮ ጻዕዳን፣ ባምቢ፣ መጋርሕ፣ ጋምጋቦን ዓዲጋር ኣለቡን ክዛዘም እንከሎ፣ ናይ ኦሮታ፣ መዓልዲ፣ ድግን ፈልሒቶን ድማ ኣብ ቀዳሞት ክልተ ኣዋርሒ ናይ 2025 ክፍጸም ትጽቢት ከም ዝግበር ኣብሪሁ። ብዘይካዚ ኣብ ፕሮጀክትታት ማይ ገበይ ኣለቡ፣ ቁሩሕ፣ ኣይባባ፣ ዓዘፋ፣ ገርበት፣ መዝረት፣ ሃውሽ፣ ሓመዳይን ሓሺሻይን ምምሕያሽ ምጽጋንን ምስፋሕን ብጸዓዊ ጸዓት ምትካእን ዘጠቓልል ስራሕ ከም ዝተኻየደሉ፣ ብጀነሬተር ወይ ብኤሌክትሪክ ጥራይ ዝሰርሕ ዝነበረ ፕሮጀክትታት ሓጋዝ፣ ሓልሓል፣ ኣሰናዳን ሓሊብ መንተልን ድማ ብኤሌክትሪክን ጸሓያዊ ጸዓትን ከም ዝሰርሕ ከም ዝተገብረ ኣረዲኡ። ኣቶ ዘርአ ወሲኹ፣ ድሪል ንምኹዓት መጽናዕቲ ካብ ዝተኻየደለን 13 ዓድታት ኣብ ትሽዓተ ማለት ኣብ ሓምና፣ ገርገር፣ ደንገር ጅባ፣ ሕቡብ፣ ይግዓር፣ ማይ መልሕ፣ ሃብረንጋቃ፣ ስልጣኑኹን ጃኒን ከም ተዃዕተለን፣ በዚ ድማ 90 ሚእታዊት ናይቲ ስራሕ ከም ዝተዓመ ገሊጹ። ዝዋደድ ዘሎ ፕሮጀክትታት ማይ ቀጻልነቱ ንኽወሓስ፣ ከምቲ ነቲ ስራሕ ንምዕዋት ዝነበረ ውህደትን ሓያል ተሳትፎን ብዝለዓለ ክስራሕ ድማ ተላብዩ። ኣብ መወዳእታ፣ በብእዋኑ ዝስርሓ ዘለዋ ዲጋታትን ዝካየድ ዘሎ መደባት ምዕቃብ ሓመድን ማይን፣ ኣብ ምውሓስ ጽፍሓዊ ማይን ምህብታም ትሕተ ባይታዊ ማይን ዕዙዝ ተራ ከም ዘለዎ ዝገለጸ ኣቶ ዘርአ፣ ብዝሓየለ ክድፍኣሉ ጸዊዑ። ጨንፈር ሃማደኤ ዞባ ማእከል ተራ ሞራላዊ ክብርታትን ባህሊ ስራሕን ኣብ መንእሰያት ብዝብል ቴማ ብ24 ጥሪ ንኣባላት ሓይልታት ምክልኻል ኤርትራ፣ ምምሕዳር በለዛን ቤት ጽሕፈት ሓለቓ ጠቕላሊ ስታፍን ኣስተምህሮ ኣካይዱ። እቲ ብሃማደኤ ዞባ ማእከል ተማእኪሉ ብቦርድ ደቂ ኣንስትዮ ሚኒስትሪ ምክልኻል ዝተወደበ ኣስተምህሮ፣ ንቕሓትን ውዳበን መንእሰያት ደቂ ኣንስትዮ ንምብራኽ ዝዓለመ ምዃኑ ካብ ጨንፈር ሃማደኤ ዞባ ማእከል ወይዘሮ ኤልሳ ወልደጋብር ኣረዲኣ። ነቲ ኣስተምህሮ ዝሃበ ኣባል ማእከላይ ቤት ጽሕፈት ህግደፍ መንእሰይ ሃብቶም ኣርኣያ፣ ደቂ ኣንስትዮ መንእሰያት ንስራሕን ባህሊ ስራሕን ዘለወን ክብሪ ክብ ብምባል ሓላፍነታዊ ጉቡአን ከዕዝዛ ዝሕግዝ ብተንቀሳቓሲ ስእሊ ዝተሰነየ ሰፊሕ መግለጺ ሂቡ። ሓላፊት ቦርድ ሃማደኤ ዞባ ማእከል ሜጀር ስተል ሳልሕ ድማ፣ ኣባላት ንዝተዋህበን ኣስተምህሮ ብዕምቆት ብምርዳእ ውዳበ መግለጺ ብቕዓት ስለ ዝኾነ፣ ኣብ ትሕቲ ጽላል ማሕበር ውልቃውን ሃገራውን ዕላማታት ንምጭባጥ ብንቕሓት ክዋስኣን ኣሰር ቀዳሞት ሰብ ታሪኽ ኤርትራውያን ደቂ ኣንስትዮ ክወርሳን ኣተሓሳሲባ። ተሳተፍቲ ብወገነን እቲ ኣስተምህሮ ኣብ ዕለታዊ ንጥፈታተን ሓጋዚ ምዃኑ ብምሕባር፣ ኣብ ኩሉ ቦታታት ንዘለዋ ኣባላት ክወሃብን ቀጻልነት ክህልዎን ተላብየን። ኣብ ዶባዊ ቀይሕ ባሕሪ ካብ ክፍልታት ቱሪዝም፣ ንግድን ኢንዱስትሪን ከምኡ እውን ምምሕዳር ከተማ ዓሰብ ዝቖመት ብቕዓት ንግዳዊ ትካላትን ዘይሕጋዊ ንግድን እትቆጻጸር ኮሚተ ብ24 ጥሪ ምስ ወነንቲ ትካላት ንግዲ ኣብ ብቕዓት ዝወሃብ ኣገልግሎት ዘትያ። እቲ ርክብ ምስ ፍቓድ ዋኒን፣ ዋጋታት፣ ደረጃታት ብቕዓት፣ ሕጋዊ ቅብሊትን ካልኦት ተዛማድቲ ጉዳያትን ብዝተሓሓዝ ብመሰረት ሕጋዊ ምልክታ ንምቁጽጻር ዘይቅኑዕ ኣሰራርሓ ንግዲ ቁጽሪ 132/2024 ክነጥፋ ዝዓለመ እዩ። ብዘይ ፍቓድን ዘይተሓደሰ ዋኒንን ንግዳዊ ንጥፈታት ምክያድ፣ ብጽሑፍ ካብ ዝተገልጸ ዋጋ ንላዕሊ ንተገልገልቲ ምኽፋል፣ ንብረት ብፍላይ ሃለኽቲ ምሕባእ፣ ካብቲ ግቡእ ዓቐን ኣጉዲልካ ምሻጥ፣ ናይ ተጠቃምነት ግዜኡ ዝወደቐ ሃለኽቲ ንመሸጣ ምቕራብ፣ ከምኡ እውን ዓመታዊ መርመራ ብቕዓት ደረጃታት ዘይምክያድ ሕጋዊ ተሓታትነት ዘስዕቡን በብደረጅኡ ዘቕጽዑን ስለ ዝኾኑ፣ ካብ ከምዚ ዝኣመሰለ ንጥፈታት ክቑጠቡ መዘኻኸሪ ቀሪቡ። ተሳተፍቲ ብወገኖም ተመሳሳሊ ናይ ዘተ መድረኻት ምውዳብ ብቕዓት ዝህቦ ኣገልግሎት ክብ ክብልን ኣፍልጦኦም ኣብ ሕጋጋት ንምዕባይ ስለ ዝሕግዝን ብቐጻሊ ክካየድ ተማሕጺኖም። ዝኸበርኩም ተዓዘብቲ፣ ዝስዕብ ዜናታት ሃገራት ወጻኢ ክኸውን፣ ንምክትታልኩም ክትቅጽሉ ደጊመ ብኽብሪ ዕድም። ዜናዊ መሰናዶ ኤር ቲቪ እናቐጸለ እዩ። ዝኸበርኩም ተዓዘብቲ፣ ስለ ምክትታልኩም ኣዝየ የመስግን። ዜና ወጻኢ። ኣብ 2024 መጠን መሸጣ ኣጽዋር ኣሜሪካ ክብረ ወሰን ኣብ ዝሓዘ ደረጃ ከም ዝደየበ ተሓቢሩ። እቲ መጠን ምስቲ ቅድሚኡ ዝነበረ ዓመት ክነጻጸር እንከሎ ብ29 ሚእታዊት ብምውሳኽ 318.7 ቢልዮን ዶላር ከም ዝበጽሐ ሚኒስትሪ ጉዳያት ወጻኢ ኣሜሪካ ገሊጹ። ኣብ ዝሓለፈ ዓመት ብኩባንያታት ኣሜሪካ ዝተኻየደ ቀጥታዊ ወተሃደራዊ መሸጣ ልዕሊ 200 ቢልዮን ዶላር፣ ብመንግስቲ ኣሜሪካ ዝተኻየደ መሸጣ ድማ ኣስታት 118 ቢልዮን ዶላር ከም ዝነበረ እዩ ዝሕበር ዘሎ። እቲ ተርእዮ ብፍላይ ድሕሪ ምውላዕ ኲናት ዩክሬን ብናህሪ ከም ዝወሰኸ ጸብጻባት ይጠቕሱ። ኲናት ዩክሬን ኣብ ዕቤት መሸጣ ኣጽዋር ሃገራት ምዕራብ ዓብዪ ዕድል ከም ዘርሓወ ወተሃደራውያን ክኢላታት ክሕብሩ ጸኒሖም እዮም። መሸጣን ምምዕባልን ኣጽዋር ብደረጃ ዓለም ንዝኽሰት ቅልውላዋት ኣዛይድዎ ከም ዘሎ ጸብጻባት የረድኡ። ኒክለሳዊ ኣጽዋር ዝርከቦ ስትራቴጂያዊ ዓቕሚ ምክልኻላ ንምድልዳልን ዘመናውነት ንምልባስን ትሰርሕ ዘላ ሰሜን ኮርያ ሎሚ 26 ጥሪ ፈተነ ስትራቴጂካዊ ክሩዝ ሚሳይላት ኣካይዳ። እቲ ሚሳይላት ልዕሊ 1500 ኪሎ ሜትር ብምጉዓዝ ንዝተመደበሉ ዒላማ ከም ዝወቕዐ ተሓቢሩ። ነቲ ፈተነ መራሒ እታ ሃገር ኪም ጆንግ ኡን ብኣካል ከም ተዓዘቦ ወግዓዊት መደበር ቴሌቪዥን ሰሜን ኮርያ ኣቃሊሓ። እዚ ሓድሽ ፈተነ ሚሳይላት ንጸጥታ ሃገሩ ብኣሉታ ዝጸሉ ምዃኑ መንግስቲ ደቡብ ኮርያ ከሲሱ ኣሎ። ክመጽኣ ንዝኽእል ወተሃደራውን ጸጥታውን ስግኣት ንምግታእ ወተሃደራዊ ዓቕማ ተደንፍዕ ዘላ ሰሜን ኮርያ ኣብ ዝሓለፈ ዓመት ሓያሎ ፈተነታት ሚሳይል ከም ዘካየደት ጸብጻባት የረድኡ። ሰሜን ኮርያ ኣገዳሲ ምስ ዝኸውን ፈተነ ኒውክለሳዊ ኣጽዋር ከተካይድ ከም ትኽእል እውን ከተጠንቅቕ ጸኒሓ ኣላ። መንግስቲ ዲሞክራሲያዊ ሪፓብሊክ ኮንጎ ሎሚ 26 ጥሪ ዲፕሎማሰኛታቱ ካብ ሩዋንዳ ከም ዝሰሓበ ብወግዒ ኣፍሊጡ። እቲ መንግስቲ ነዚ ስጉምቲ ዝወሰደ ብሩዋንዳ ከም ዝድገፍ ዝገለጾ ዕጡቕ ጉጅለ M23 መጥቃዕትታቱ ብምስፋሕ ነታ ልዕሊ 2 ሚልዮን ህዝቢ ዝነብራ ከተማ ጎማ ንምሓዝ ከም ተቐራረበ ኣብ ዝግለጸሉ ዘሎ እዋን እዩ። መንግስቲ ኮንጎ ኣብ ዘውጽኦ መግለጺ፣ እቲ ዕጡቕ ጉጅለ ብደገፍ ሰራዊት ሩዋንዳ ነቲ ሓድሽ መጥቃዕቲ የካይድ ከም ዘሎ ከሲሱ ኣሎ። በቲ ዝካየድ ዘሎ ዕጥቃዊ ግጭት 13 ኣባላት ዓቃብ ሰላም ሰራዊት ሕቡራት ሃገራት ከም ተቐትሉ ኣዘዝቲ ሰራዊት ኮንጎ ሓቢሮም። ባይቶ ጸጥታ ውድብ ሕቡራት ሃገራት ነቲ ግጭት ኣመልኪቱ ህጹጽ ኣኼባ ጸዊዑ ኣሎ። ብዘይካዚ ሓያሎ ሃገራት ዜጋታተን ካብታ ሃገር ክወጹ ጸዊዐን ኣለዋ። በቲ ግጭት ኣብ ዝሓለፈ ሰለስተ ሰሙን ጥራይ ኣስታት 400,000 ሰባት ከም እተመዛበሉ ጸብጻባት ይሕብሩ። ኣብ ደቡባዊ ምብራቕ ናይጄርያ ኣብ 25 ጥሪ ነዳዲ ኣብ ዝጸዓነት ቦጥ ብዝተኸስተ ነትጉን ባርዕን ብውሕዱ 18 ሰባት ከም ዝሞቱ ተቓሊሑ። በቲ ሓደጋ ብርክት ዝበሉ ከም ዝቖሰሉን ንዋታዊ ዕንወት ከም ዝወረደን ሰብ መዚ ናይጄርያ ሓቢሮም። እታ ነዳዲ ዝጸዓነት ቦጥ ካብ መስመራ ብምውጻእ ምስ እኩባት መካይን ድሕሪ ምግጫዋ፣ እቲ ሓደጋ ከም ዝሰዓበ እዩ ዝጋዋሕ ዘሎ። ብ18 ጥሪ እውን ነዳዲ ኣብ ዝጸዓነት ቦጥ ብዝተኸሰተ ተመሳሳሊ ሓደጋ ባርዕ ብውሕዱ 100 ሰባት ከም ዝሞቱ ዝዝከር እዩ። ኣብ ናይጄርያ ኣብ ናይ ነዳዲ ቦጣት ተደጋጋሚ ሓደጋታት ባርዕን ነትጉን ክኽሰት ከም ዝጸንሐ ጸብጻባት ይሕብሩ። ኣብ መንጎ እስራኤልን ሓማስን ዝተበጽሐ ስምምዕ ምቁራጽ ተኹሲ ሻውዓይ መዓልቱ ኣቑጺሩ ኣብ ዘለወሉ ትማሊ 25 ጥሪ ክልቲኦም ወገናት ካልኣይ ገጽ ምልውዋጥ እሱራት ኣካይዶም። በዚ መሰረት ሓማስ ን15 ኣዋርሕ ጅሆ ተታሒዘን ዝጸንሓ ኣርባዕተ እስራኤላውያን ኣባላት ሰራዊት ክለቅቕ እንከሎ፣ እስራኤል ድማ 200 ፍልስጤማውያን እሱራት ከም ዝፈትሐት እዩ ተቓሊሑ። ብ19 ጥሪ ኣብ ዝተኻየደ ቀዳማይ ገጽ ሰለስተ እስራኤላውያን ጅሆታትን 90 ፍልስጤማውያንን እሱራት ነጻ ከም ተለቐቑ ዝዝከር እዩ። ብዘይካዚ ኣብ ውሽጢ ሽዱሽተ መዓልታት ረድኤት ዝጸዓና ልዕሊ 4200 መካይን ናብ ወሽመጥ ቃዛ ከም ዝኣተዋ ውድብ ሕቡራት ሃገራት ገሊጹ ኣሎ። ወከልቲ እስራኤልን ሓማስን ኣብ ከተማ ዶሓ ቀጠር ንኣዋርሕ ድሕሪ ዘካየዶ ዝርርብ ብ15 ጥሪ ኣብ ስምምዕ ምብጽሖም ዝፍለጥ እዩ። ንሽዱሽተ ሰሙናት ኣብ ዝቕጽል ቀዳማይ መድረኽ ናይቲ ስምምዕ 33 እስራኤላውያን ጅሆታትን ኣማኢት ፍልስጤማውያንን እሱራት ነጻ ከም ዝልቀቑ እዮም ነቲ ጉዳይ ብቐረባ ዝከታተሉ ወገናት ዝገልጹ ዘለዉ። እስራኤል ካብ ወርሒ ጥቅምቲ 2023 ኣብ ወሽመጥ ቃዛ ክሳብ 20 ጥሪ 2025 ዘካየደቶ ኣልማሚ ደብዳብ 70 ሚእታዊት ቆልዓ ሰበይቲ ዝርከቦም ኣስታት 47,000 ፍልስጤማውያን ክቕተሉ ከለዉ ልዕሊ 100,000 ከም ዝቖሰሉ ጸብጻባት ይሕብሩ። ህንድን ኢንዶኔዥያን ትማሊ 25 ጥሪ ሓያሎ ናይ ምትሕግጋዝ ስምምዓት ከም ተፈራረማ ተቓሊሑ። ክልቲአን ሃገራት ንስምምዕ ዝኸተማ ፕሬዚደንት ኢንዶኔዥያ ፕራቦዎ ሱቢያንቶን ቀዳማይ ሚኒስተር ህንዲ ናሬንድራ ሞድን ኣብ ከተማ ኒው ደልሂ ኣብ ዝገበሮ ርክብ እዩ። እቲ ስምምዓት ባህሊ፣ ጥዕና፣ ባሕሪ፣ ጸጥታን ካልእ ጽላታትን ከም ዘጠቓልል እዩ ዝግለጽ ዘሎ። ከም ኣካል ናይቲ ስምምዕ ክልቲአን ሃገራት ኣብ መዳያት ምውሓስ ማያዊ ጸጥታ፣ ድሕነት ሳይበርን ምምካት ግብረ ሽበራን ዝኣመሰሉ ጉዳያት ንዝጸንሐን ምትሕግጋዝ ክብ ከብሎ ምዃነን እውን ኣፍሊጠን። ፕሬዚደንት ፕራቦዎ ኣብ ዝሃቦ መግለጺ፣ ሃገሩ ምስ ህንዲ ዘለዋ ቁጠባዊ ሽርክነት ንምዕባይን ንተግባራውነት ናይቲ ዝበጽሐ ስምምዕ ንምቅልጣፍን ከም እትሰርሕ ሓቢሩ። ቀዳማይ ሚኒስተር ሞዲ ብወገኑ፣ ክልቲአን ሃገራት ኣብ ምፍራይ ኣጽዋር ብሓባር ከም ዝሰርሓ ገሊጹ። ኣብ ሰዓት ልዕሊ 114 ኪሎ ሜትር ብዝሕንበብ ንፋስ ዝተሰነየ ህቦብላዊ ማዕበል ኢዮዊን ብ24 ጥሪ ኣብ ብሪጣንያን ኣየርላንድን ኣብ ዝበጽሓሉ ኣብ ትሕቲ ቅርጺ ኤሌክትሪክሲቲ ከቢድ ዕንወት ከም ዘውረደ ተቓሊሑ። ብሰንኪ እቲ ሓደጋ ልዕሊ 1 ሚልዮን ኣባይቲ ብዘይ መብራህቲ ከም ዝተረፈ እዩ ዝቃላሕ ዘሎ። ብዘይካዚ ሓያሎ ኣባይቲ ብምዕናዉ ኣማኢት ሰባት ብዘይ መጽለሊ ከም ዝተረፉ ሰብ መዚ ክልቲአን ሃገራት ገሊጾም። እዚ ከምዚ እንከሎ ንጥፈታት መጓዓዝያ ባሕርን ባቡር ምድርን ክሰናኸል እንከሎ ኣማኢት በረራታት ከም ተሰረዘን ኣገልግሎት ትምህርትን ካልእ ህዝባዊ ኣገልግሎታትን ከም ተቋረጸን ተሓቢሮም። ኣብ ሰፊሕ ክፋል ብሪጣንያን ኣየርላንድን ክስዕብ ዝኽእል ክሳራታት ንምግታእ ልዑል ናይ መጠንቀቕታ ኣዋጅ ተመሓላሊፉ ኣሎ። እቲ ህቦብላ ኣብ ኣየርላንድ ኣብ ውሽጢ 27 ዓመታት ዝበርትዐ ንፋስ ዘኸተለ ከም ዝኾነ እዩ ዝግለጽ ዘሎ። ዜናታት ንምዝዛም ቀንዲ ነጥብታቱ ክደግመልኩም። ጽምብል ስርዓተ ሲመት ሻድሻይ ፓትርያርክ ኦርቶዶክስ ተዋህዶ ቤተ ክርስቲያን ኤርትራ ሎሚ ተፈጺሙ። ሚኒስትሪ ምክልኻል ንብሉጻት ስፖርታውያን ክለብ ደንደን ዓመት 2024 ሸሊሙ። ኣብ ዞባ ዓንሰባ ቀረብ ውሑስ ማይ ንምርግጋጽ ብውህደት ይስራሕ ኣሎ። ኣብ ዜናታት ወጻኢ፣ ኣብ 2024 መጠን መሸጣ ኣጽዋር ኣሜሪካ ክብረ ወሰን ናብ ዝሓዘ ደረጃ ከም ዝደየበ ተሓቢሩ። ሰሜን ኮርያ ሎሚ 26 ጥሪ ፈተነ ስትራቴጂካዊ ክሩዝ ሚሳይላት ኣካይዳ። መንግስቲ ዲሞክራሲያዊ ሪፓብሊክ ኮንጎ ዲፕሎማሰኛታቱ ካብ ሩዋንዳ ከም ዝሰሓበ ብወግዒ ኣፍሊጡ። ዝኸበርኩም ተዓዘብቲ፣ ንሎሚ ምሸት ዝተዳለወ ዜናዊ መሰናዶ ኣብዚ ይፍጸም። ስለ ምክትታልኩም ኣዝየ የመስግን። ምስ ተረፉ መደባት ሬድዮ ቲቪ ሓድገኩም። ብወገነይ ግን ሰላም።